ሰላም ዓለይኩም ወራህመቱላሂ ወበረካቱ። ክቡራት ኣሕዋትን ኣሓትን ኣብ መላእ ዓለም ትርከቡ፣ الله أكبر، الله أكبر، لا إله إلا الله، لا إله إلا الله. ቆልዑ ደስ ይብሉ ልጆች። ሰላም ናችሁ? እንዴት ናችሁ? السلام عليكم ورحمة الله وبركاته. كيف الحال؟ إن شاء الله طيبين. ሓበሬታ ክበኩም ደልየ። ሕጂ መንገዲ እንዳሰኣልኩኩም መፅየ ነይረ። እሱ ከዓ እንታይ እዩ፣ ዓዲ ከርእየኩም ኢለ እየ። ታክሲ ስለ ዝነበርና፣ ታክሲ ከዓ እሱ እንታይ እዩ፣ ከምዚ ሓድሽ ጀሚሮም ዘለዉ ራይድ ዝበሃል ኣሎ። እሱ ከዓ ትእዝዞ ማለት እዩ። ስጋብ ዝደለኻዮ ቦታ የብፅሐካ፣ ይመልሰካ። ከም ታክሲ ኮይኑ ግን ብደቃይቕ እዩ ዝቆፅር ማለት እዩ። ስለዚ ሙዚቃ ነይሩ ኢልኩም ዝሓተትኩምኒ፣ ናተይ ሙዚቃ ኣይኮነን፣ ኣነ ዝኸፈትክዎ ኣይኮነን። ኣብቲ ታክሲ ናቱ ማለት እዩ። ኣብኡ ከዓ ዕፀው ክፈቶ ክትብል ኣይትኽእልን ኢኻ። ንዑ እዩ። ኣነ ጥራይ ዓዲ ከርእየኩም እየ ደልየ ነይረ። ለዛ ነው። እና በአማርኛ ልድገምላችሁ። አሁን የመጣሁ እንትን ራይድ ተጠቅሜ ነበር። እስከ አያት ድረስ ደርሼ መጣሁት። እኔ አገሩ ትንሽ ላሳያችሁ ብዬ ነው። ሙዚቃ የነበረ ደግሞ የሰውየው ነው፣ የታክሲ ነው። ታክሲ ሆነህ ደግሞ አጥፋው ማለት ምናምን ይከብዳል። የራሱ መኪና ስለሆነ፣ ለዛ ነው። ስለዚህ ትንሽ ሀገሩ ላሳያችሁ ብዬ ነው። ዓዲ ክርእየኩም ኢለ ቁርብትለይ። እንዲሁም ኣይሓገዘንን፣ እቲ ኢንተርኔት ኣይሓገዘንን። ይቋረጽ ነይሩ፣ ርኢኹሞ? ንእሽተይ ይገብር፣ ይቋረጽ፣ ይቋረጽ፣ ባዕሉ ይቋረጽ። ኔትወርክ ብዙሕ ተኣሽሙ ኣይኮነን። ፈዓሻን ኪዳ ከምኡ ክብለኩም ኢለ እየ። እቲ ካልእ ዝረኣኹሞ ተስፋ ይገብር ተረዲእኩም ይኸውን ብለ እየ ዝሓስብ። ከምዚ እዩ ዝመስል። ሕጂ ከዓ ቡን እንዳሰተኹ፣ ትማሊ ኣብ ናይ ምግቢ ከዓኒ ሓንቲ ሓፍትና መን እያ ነይራ ጥንስቲ ደስ ኢሉኒ ኢላ። ብየማን እየ ዝሰቲ ዘለኹ፣ በቀኝ እጄ ነው የምጠጣ። ካሜራ ስለተገለበጠ ሁሌ እንደሱ ስለምትሉኝ እኔ እሳቀቃለሁ። ስለዚህ ወዓለይኩም ሰላም ወራህመቱላሂ ወበረካቱ። አስተያየታችሁ እንዴት ነበረ? ስለ ጥብሱ፣ ስለ ቁልዋ ምግቢ ምን አልጻፋችሁም? ብዙ አልጻፋችሁም። በእርግጥ አላየሁትም ሁሉ። እስከ ሕጂ እንታይ ትጽሕፉ ኣለኹም ክሪኦ። እንታይ ኣሎ ሓድሽ ነገር? ትማሊ ከዓ ኣብ ኣዲስ ኣበባ ናይ ኦሮሚያ በዓል ነይርዎ። ከም ዝረኣኹሞ ኩሉ ኣዲስ ኣበባ ከተማ ናይ ኦሮሚያ ባንዴራ፣ ናይ ኢትዮጵያ ባንዴራ ነይሩ። ብሰላም ሓሊፉ፣ ኣልሓምዱሊላህ፣ ምንም ሽግር የለን። እስኪ፣ ሶ ናይስ ቡና። እወ፣ ወላሂ፣ ዓብዱሰላም፣ ብጣዕሚ ደስ ይብለካ። እቲ ኣየሩ ከማን ሎማዓንቲ፣ ወይዘሮ በጣም አሪፍ ነበረ። ሰግደናል እኛ። እናንተ ሰገዳችሁ? አሁን እኛ በእኛ ዐስር ነው የገባ መሰለኝ። አዎ፣ ዐስር። አዎ፣ ዐስር ነው። አሁን አዛን የሚለውን መስጊድ እዚህ ቀርባ አለ። ቀርባ መስጊድ ስለ ዘሎ ብዚ። እስኪ ምን እያላችሁ ናቸው? ምነወራ፣ ምነወራ ቢክ ሐቢበቲ። መን ኢኺ ትብል ዘለኺ? ምነወራ ቢክ። ማሕፉዛ ዓብደላ፣ ኣህለን ቢኪ። ኣነ ዓዲ ክርእየኩም ኢለ እየ እምበረይ፣ እንድሕር ዝርብሸኩም ኮይኑ ብዙሕ ኣይኣቱን እየ ላይቭ። እንዲሁም፣ ሳሕ ነው ወላሂ፣ እንቲ ለዚዛ። ምንታይ ኢልካ? ሳሕ፣ ሳሕ፣ ወሃና ወላሂ፣ እንተ፣ ባረከላሁ ፊክ፣ ጀዛከላሁ ኸይር። انت لذيذة، السلام عليكم فاطمة، انت لذيذة قاعد يقول لي، والله انت اللي طيب. ኣነ ሕጂ ዝገረመኒ ሲ፣ ሙዚቃ፣ ናይ ሙዚቃ ምስ ተዛረበኒ ማለት እዩ። ሙዚቃ ናይ ምንታይ ኢሉ፣ ኣላህ ይሕፈዘክ። ሙዚቃ ኣብ ኩሉ ቦታ ኣሎ። ያዕኒ ናይ ባዕልኻ ኢኻ ክትቆጻጸር ትኽእል እምበር ናይ ካልእ ሰብ ክትቆጻጸር ኣይትኽእልን ኢኻ። ሙዚቃ ኸዓ ኣብ እዝንኻ ዝመጽእ ኸዓ ብዙሕ ነገር ዝመጽእ ኣሎ። ናይ ዓዲ፣ ናይ ባህሊ፣ ናይ ገለ፣ ናይ ገለ ዘዘኻኽረካ ከማን ኣሎ እንድዩ። ፈሕጂሲ፣ ኣነ ከም ኖርማሊ፣ ከምቲ ኩሉ ግዜ ኖርማሊ ዝኾነ ጥዑም ቡና፣ እወ፣ ጥዕሚ ይሃብካ። ባረከላህ ፊክ። ክሰቲ ጥዑም ቡና። ብጣዕሚ ጥዑም ቡና። ከማን ቅጫ ኣሎ። ቅጫ መን ሂባትኒ ረኣይዎ ቅጫ። ዝነለ ጥዑም እዩ ቅጫ ከማነይ። ትፈደሉ። ክቕንኣኩም ኢለ ዝገብሮ ዘለኹ እዩ መሲሉ፣ ምሽ? ትማሊ ከምኡ ኢላትና ሓንቲ ቀኒእና። ብስሚላ። ቀኒእና ኢላትኒ። ኩሉ ኣብ ዓዲ ደስ ይብል። ምነወራ፣ ምነወራ ወላሂ ቢኪ ፋጥማ ሓቢበቲ። ኣና ሙሽታቃ ኣክተር። الله يسلمك. كيف حالكم في مصر؟ أهلنا في مصر كلكم طيبين؟ ንኩልኻትኩም ንኢትዮጵያ ክትመጹ ይዕድመኩም። أنا قاعدة أعزمك إن شاء الله تيجي أديس أبابا تزوريها. ሓቂቀተን ከምቲ ኣብ ደገ ኮይኑ ዋዕ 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 ዘብልዎ ኣብ ሶሻል ሜድያ ኮይኖም ክንደይ ዝዝረብ፣ ኣላህ ይሰልመክ፣ ኣላህ ይሰልመክ ማሕፉዛ። ከምቲ ዝበሃሎ ኣብ ደገ፣ ሰብ ኣብዚ ኩሉ፣ ባእሲ ከም ዘሎ፣ ሰላም ሰላም ኤደን፣ ከመይ ኣለኺ? ኩሉ ሰብ ኣብዚ ከም ዝባላዕ ገይሮም ዘርእዩና ከምኡ ይኮነን። ሓቂቀተን ኣነ ብዝረኣኽዎ ማለት እዩ፣ ንዓይ ዘጋጠመኒ፣ ኩሉ ሰብ ተፈላለየ ዓሌት ይኹን፣ ተፈላለየ እንታይ ሽሙ ሰብ ይኹን፣ ጎረባብቲ ብዚ ኮይኑ ብሓደ ዝነብሮ ሰብ ሰላም እዩ ዝነብር። ኖርማል ላይፍ እዩ፣ ድኳናት ክፉት እዩ። ልክዕ እንታይ ሽሙ ማስክ ግበሩ ይብሉ እዮም፣ ብጣዕሚ፣ ጠንቅቁ እዮም። ግን እቲ ሰብ ኣነ ዝፈልጦ ኣብዚ ሲ እቲ ሰብ ተኸባቢሩ፣ ብዘይግድስ ካብ ምንታይ ዓሌት እዩ፣ ኦሮሞ ድዩ፣ ኣምሓራይ ድዩ፣ ጉራጌ ድዩ፣ ስልጤ ድዩ፣ ትግሬ፣ ትግራዋይ ድዩ፣ ኩሉ፣ ኤርትራዊ እውን ኣሎ ኣብዚ እዋን እዚ ማለት እዩ፣ ኩሉ ቦታ፣ ተኸባቢሩ እዩ ዝነብር። ወሊላሂ ልሓምድ፣ በቃ እሱ እዩ ዘድሊ። እቲ ሰብ ኣብ ደገ ኮይኑ በዚ ፖለቲከኛታት እንዳበሉ ሰባት፣ ብዙሕ ዘይኮነ ወረ ዘስፋሕፍሑ ማለት እዮም። ናይ ባዕሎም ኢንትረስት ክብለሎም። إن شاء الله أجي في مصر، الله يسعدك. أهلا بيكي حنان كمان. مرحبا بيكي. إن شاء الله أجي على مصر كمان. እንታይ ክብል ደልየ፣ ንባዕላቶም፣ ቢዝነስ ክሰርሑ፣ ናይ ዩቱብ ቢዝነስ ድዩ ወላ ናይ ካልእ ቢዝነስ ኣይፈልጥን። ብዙሕ ግዜ ነዚ ሰብ ዘዋቕዕዎ ማለት እዮም። ኣብቶም ፖለቲሻን ሰባት ኣብኣቶም ተዝተርፍ እቲ ነገር ጽቡቕ ነይሩ። እቶም ፕሮፌሽናል ኮይኖም ዝካትዕሉ ወይ ዝሰርሕሉ ጽቡቕ ነይሩ። ኣብ ኖርማል ሰብ ክበጽሕ እንከሎ ግን ብዙሕ ሽግር እዩ ዘምጽእ። ኣነ ከምኡ ይብል ናይ ባዕለይ ኣተሓሳስባ። እቲ ኖርማል ሰብ ኖርማል ላይፉ ተገበረ እዩ ዝሓይሽ፣ ናይ ባዕሉ ማለት እዩ። ንባዕሉ እቲ ህይወት ሲ ዓቢ ፖለቲካ እዩ። ናይ ባዕልኻ ህይወት፣ ኣካይድካ፣ ክትከይድ፣ ክተመሓይሽ፣ ብዙሕ ነገራት ጸገም ክትሕልፍ ሲ ዓቢ እንታይ ሽሙ እዩ። ሕጂስ መየስካ ብኻልእ ከኣ ክትናወጽ፣ ከቢድ ነገር እዩ። ፈኣነ ዳኢመን እንታይ ይብል፣ ያዕኒ ኩላህና ነናህና ስራሕ ተንገብር ጽቡቕ ነይሩ። እቶም ሰብ ሓለፍቲ፣ ሓለፍቲ ናይ ስርሖም ተዝገብሩ፣ እቲ ካልእ ኖርማል ሰብ ከኣ፣ ናይ ህይወቱ ላይፍ እንድሕር ገይሩ፣ እቶም ኣብ መንጎ ዘዋድኡ ዘለዉ ሰብ ከኣ ዘጣቐሱ፣ ዘባእሱ፣ እዚኦም ከኣ ረቢ ባዕሉ፣ ናብ ልቦም ይምለሶም፣ እንታይ ክንብል ኮይንና። እምበር ኣብ ኩሉ፣ ሰብ ከምቲ ዘጋንኖ ኣይኮነን። ኩሉ ግዜ ኣብ ደገ በጺሕካ ክትመጽእ እንከለኻ፣ ትኣቱ ከለኻ፣ ኣብ ዓዲ ክትሪኦ ከለኻ፣ እቲ ህዝቢ፣ ጎኒ ጎኒ ኮይኑ እዩ ዝነብር ኣብ ኩሉ ቦታ። ኣልሓምዱሊላህ ከኣ እንኳዕ ከምኡ ኮነ። ከምቲ ሰብ ዝብሎ፣ ከምቲ ሰብ ብርግጽ፣ ያዕኒ፣ ኣብ ሓደ ሓደ ቦታታት ሽግር ይፍጠር እንድዩ። ዝኣምን ሰብ ኣሎ ቀልጢፉ፣ ናይ ዓሌትነት ዝስምዖ ኣሎ ቀልጢፉ፣ ብጣዕሚ በቃ ገለ ሰብ ተይልዎ ሓዊ ዝኸውን ኣሎ። ምኽንያቱ ሕማቕ እዩ። ብሕልፊ በዚ ናይ ዘርእን ናይ ዓሌትን፣ ምብኣስ ንዝኾነ ሰብ ስለ ዝስምዖ፣ ብዙሕ ሓደጋ ክፍጠር ይኽእል እዩ ብኡ። ስለዚ፣ እንታይ ከምቲ ግቡእ ክኸውን ዘለዎ፣ እቲ ሰብ፣ ከመዛዝን ክኽእል ኣለዎ። እዚስ ሓቂ ድዩ ኣይሓቅን ድዩ? ንዓና ጽባሕ ንግሆ ኩሉ ሰላም ኮይኑ ኸኣ እቲ ኣብ መንጎኛ ዝነበረ እዩ እንታይ ሽሙ ዝጠፍእ ማለት እዩ። ስለዚ በአማርኛም ትንሽ ላናግራችሁ ማለት ነው። እሱ ማለቴ ምንድን ነው? እንደዚህ ውጭ ያለን ሰዎች ስንሰማ፣ አገሩ በቃ እንደተገለበጠ ምን ሰው ሁሉ እንደተጨረሸ ምናምን ነው የሚናገሩት። ግን እዚህ ገብተህ መጥተህ ስታየው አልሐምዱሊላህ፣ አገሩ ሰላም ነው። ህዝቡ የተለያየ ዘር ቢሆን ተከባብሮ በሰላም ነው የሚኖረው እላችሁ እፈልጋለሁ። ምክንያቱ እኔ ያየሁት ነው። እኔ መጥፎ ነገር እስካሁን ድረስ አላየሁትም። በእርግጥ አንድ ሳምንት ነው፣ አንድ ሳምንት ነው የሚቀረኝ። ግን እዚህ የሚኖሩ ሰዎች ስጠይቃቸው እንዴት ነው እንደዚህ ስላቸው፣ አልሐምዱሊላህ ሁሉ ተከባብሮ ነው የሚኖረው። ስለዚህ ዋና እኔ ይህን ማስተላለፍ እፈልጋለሁ። ምክንያቱ እነዚህ ውጭ ሆኖ ብዙ ሰው እንደሚያልቅ፣ ብዙ ችግር እንዳለ የሚናገሩ ሰዎች ለማንም አይጠቅምም ማለት እፈልጋለሁ። ምክንያቱ እኛ ሰላም የሚያስፋፋ ነው የምንፈልገው። ደግሞ ሰዎች በፖለቲካ ያሉ ሰዎች የራሳቸው ኃላፊነት ወስደው የሚሰሩት ወይ ደግሞ እነዚህ ራሳቸው ፖለቲሻን፣ ሁላቸው ፖለቲሻን ሆኖ የሚደራደሩ የራሳቸው እስኪ ያድርጉትና አላህ ይርዳቸው፣ እኛም አላህ ይርዳን። እኛ ኖርማል ሰዎች ግን በዛም በዛም የሌለን ሰው ግን በመሃል ገብቶ ሰው ለኛ ጭንቅላታችን መበላሸት የለበትም። ስፔሻሊ ደግሞ እንደ ሙስሊም እኛ አልሙእሚን ሙስሊም ሆኖ መን ቃለ ላ ኢላሃ ኢላ ሙሐመድ ረሱሉላህ በቃ ወንድማሞች ማለት ነው። ሙስሊም ሆኖ ሙስሊም በሃይማኖት ትገናኛለህ፣ በሀገር ትገናኛለህ ከሌላ ሰው። በሃይማኖት አንድ ባትገናኝ አገር ያገናኛል፣ ቢዝነስ ያገናኛል፣ ጉርብትና አለ፣ ቤተሰብነት አለ፣ ብዙ ነገር አለ ማለት ነው። ስለዚህ በዛ ተከባብሮ መኖር ነው የሚገባው። እኛ ደግሞ አላህ ሰላም ያምጣልን ለሁሉም ሰው በሙሉ ዓለም ያለ፣ በሀገራችን በሁሉ ሀገር ብለን ምኞትን እና ዱዓ ማድረግ አለብን፣ ጸሎት ማድረግ አለብን። ለሁሉ ሰው አላህ ሰላም ሊያርግለት ማለት ነው። ስለዚ ከምዚ እዩ ዝመስል ብሕፅር ዝበለ በቲ ክገልፀልኩም ደልየ፣ ብዛዕባ እቲ ናይ ሙዚቃ ማለት እዩ። ሙዚቃ እንዳሰምዐት ትኸይድ ኣላ ኢልኩም። ማዓይኑ ሙዚቃ እክትላፍ እዩ ዘለዎ፣ ላኪን ከምኡ ከይመስለኩም ኢለ እየ። ካልኣይ ከዓኒ ዓዲ ሪኢኹሞ ተስፋ ገብር እንደወደዳችሁ፣ ተስፋ ገብር ከም ዝፈተኹሞ ከዓ። ታክ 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 ኸልፍ። ስለዚ ከምዚ እዩ ዝመስል። ብወገንኩም እንታይ ኣለኩም ርእይቶ? ኣይፀሓፍኩም፣ ስቕ ኢልኩም ትሰምዑ ዶ ኣለኹም ሎማዓንቲ? ርእይቶ የለን። ትማሊ ጥብሲ ብጣዕሚ ፅቡቕ ነይሩ፣ ብጣዕሚ ጥዑም ነይሩ። ኣነ ባዕለይ እየ ሰሪሐዮ። ኣላህ ይሕፈዝኩም ጀሚዓ። ስለዚ ከምዚ ይመስል። ቃማ ይገብሩ ኣለዉ። ምን አላችሁ? አስተያየት አላችሁ? ጻፉልኝ እና ሼር በሉልኝ። ሼር በሉት ደግሞ እረሳዋለሁ። ያለፈ ሁሉ ሼር በሉልኝ። ሼር በልዎ ኢኹም። ኣብ ማሕፉዛ ሕጂ ኣቲኻ። ኣነ ሕጂ ኣትያ፣ ሕጂ እየ ኣትያ። ኤደን ሕጂ ኢኻ ኣቲኺ። ኦኬ፣ ሰላም። ወዓለይኩም ሰላም ወራሕመቱላሂ ወበረካቱ። ኣቡ ሙዓዝ፣ መስጊድ ኣርእየና። መስጊድ፣ ኦኬ፣ በቲ እዩ ዘሎ መስጊድ ከርእየኩም። ኸላስ ናብኡ ክኸይድ እሞ ከርእየኩም። ናብ መስጊድ ከርእየኩም ክወስደኩም። ቀረባ እዩ፣ ርሑቕ ኣይኮነን። ሙና፣ እይልኝ፣ መጣሁ። መስጊድ ክትርእይዎ እንድሕር ደሊኹም፣ ኢንሻላህ ኔትወርክ ይሰርሕ። ኦ፣ መርዓት፣ ናይ መርዓት ማኪና ትሓልፍ ኣላ። መርዓ ኣሎ ማለት እዩ። ስለዚ ኣልሓምዱሊላህ መርዓ እውን ተጀሚሩ። ኮሮና ኮሮና ኢሎም ኩሉ እንዲዮም ዓፅዮሞ ነይሮም። ሕጂ ግን ተጀሚሩ መርዓ ትሪእዎም ኣለኹም። ብዓጀባ እዩ መርዓ። ንዕኦም ክመልኦም ዝመፀ ክመስሎም እዩ። መስጊዱ በዚ እዩ ዘሎ። ቆፅሉ ደስ ይብለካ። መስጊዱ ከምዚ እዩ ዝመስል። እዚ መስጊድ ይረኣየኩም ኣሎ። መስጊድ ዝኾነ ኣሎ። እዚ መስጊድ። እዛ ዓዲ መሳጊድ መብዛሕትኡ መናራኡ ንእሽቶ እዩ። ሓፂር መናራ እዩ። ሪኢኹሞ? እዚ ላዕሊ ክረኣይ ከሎ ከምዚ ዝመስል ዝተፈላለዩ እዮም ዝሰግዱ ነይሮም። ሕጂ ግን ተጀሚሩ ኖርማል መስለኒ። ገፊሕ እዩ። ዝሰግዱ ሕጂ እኳ ሰብኡት ስለ ዘለዉ ስጋብ ኣብቲ ታሕቲ እዩ ዝበጽሕ። መእተዊኡ በቲ እዩ። መስጊዱ ነው አሳይን ስላላችሁ በዚህ መግባት እኮ የሴቶች በዛ ነው፣ ሰርግ ስለሆነ ነው። መርዓ ይመስለኒ። እንደዚህ ነው የሚመስለው። መርዓ እዩ፣ ኣብቲ ማዕዶ መርዓ ኣሎ መስለኒ ተኣኪቦም። እዚ ክመልሰኩም እየ። ርኢኹሞ? መስጊድ ርኢኹሞ ሕጂ? እ? መነፀረይ ገዲፈ። ከምዚ ዝመስል። ድሕሪት ከምዚ ይመስል። ተማም? እወ። Thanks. ባረከላህ ፊክ። እወ፣ መርዑት እንድዒ ዓቕዲ ክገብሩ ይምኪን ይኾኑ። ንዕኦም መስለን ተኣኪቦም ዘለዉ። መርዓ ተጀሚሩ ማለት ሕጂ ኖርማል ላይፍ ተጀሚሩ፣ ጠጠው ኢሉ ነይሩ ኩሉ ነገር። ሕጂ ግን ኖርማል ኮይኑ ማለት እዩ። ሽጉርቲ ቅድሚ ሕጂ ከቢሩ ነይሩ፣ ሕጂ እኳ ደሓን ኣሎ መስለኒ። ሽጉርቲ ረኣይዎ። ፈሓም። ኣነ ዝተት እዩ ደስ ዝብለኒ። ስራሓተን ክመጽእ ከለኹ ፍልይ ዘብሎ፣ ናይ ዓድና ብዙሕ ነገር ፍልይ ዘብሎ ኩሉ ነገር ኣሎ። እንታይ ሽሙ ኣሎ፣ ኩሉ ነገር ትረኽብ፣ ትርእየሉ ማለት እዩ። እቲ ካብ ኤሮጳ ፍልይ ዘብሎ ነገራት ብዙሕ ኣሎ። እና ከምዚ ይመስል። በቃ ክገድፈኩም። እንሻላህ፣ ደስ ኢልኩም ክኸውን ተስፋ ይገብር። ኣስተያየት ተልኩም ከዓ ጸሓፉ። ቡና ኣነ ክሰትያ እየ። እሺ። ክገድፈኩም እየ ሕጂ ማለት እዩ። ኦኬ። እ? እንታይ ኢልኪ? ሊሊ? ሳሕ። እስኪ መነጸረይ ስጥኝ። ኣይንበበለይን ዘሎ። እሺ። እንታይ ኢልክኒ? በርበረ፣ ቡን፣ ተማልእልና። ሕራይ፣ ኢንሻኣላህ። ኣበይ ዓዲ ኢኹም? እስኪ ንገረኒ። ወዓለይኩም ሰላም። ሕራይ፣ የቐንየልና ዳሃልካ። እስከ በቃ፣ ኣበይ ዓዲ ኢኻ ንገረኒ። ኤደን ዲኺ? ኤደን፣ ኣበይ ዓዲ ኢኺ ኤደን? ስዊድን ተኾንኪ ክማልአልኪ ይኽእል እየ። ችግር የለን። ክማልአልኪ። ኣበይ ዓዲ ኣለኺ ኡስታዛ? ኣብ ኣዲስ ኣበባ። ኖርወይ ኢኸ ኤደን? ኦኬ፣ ኣብ ኦስሎ። እሞ ኸላስ ክንደይ ኪሎ ኢኺ ትደሊ? ክንደይ ኪሎ ኢኺ ትደሊ? እንድሕር ተማሊአ ክማልአልኪ እሞ። የብልኩምን በርበረ? ኣነ እኳ ንዓይ ከማን ክገዝእ ኣይሓሰብኩን። ምኽንያቱ ፀሓይ ስለ ዘይኮነ ሕጂ ወይ ኣብ ገዛ ዝስራሕ ኣይኮነን። በርበረ ኣብ ገዛ ክስርሓልካ ከሎ እዩ ፅቡቕ ዝኸውን። ናይ ደገ እንድሕር ኮይኑ መተኣማመኒ የብሉን። ብዙሕ ቀሸሽ እዩ ዘሎ ኣብዚ ዓዲ። ኣማና ብዙሕ ተኣሽሙ ኣይኮነን። ዝጠዓመኪ፣ ኦኬ። እንድሕር ካብ ጸሎት ተተረኺቡ ተተማሊአ እምበር ንዓይ ከማን ክማልእ ኣይሓሰብኩን። ሓቂ ሓይሽ ንኻልእ ግዜ፣ ከምዚ ትገዝእ ምሽ ፈረሱላ፣ ይገዝኣ ድሕሪኡ ገዛ ስርሓለይ ትብልየን። ጽቡቕ ቀመም ገይረን ጽሩይ ምዃኑ ትፈልጢ። ምኽንያቱ ኣብ እቲ ሹቕ ክኸዳ ከለዉ፣ ብጽሬት ድዩ? ወዓለይኩም ሰላም ወረሕመቱላሂ ወበረካቱ። ብጽሬት ድዩ ተገይሩ እቲ በርበረ ወላ ብዘይ ጽሬት ኣይትፈልጥን ኢኻ። ስለዚ ኣብ ናይ ገዛ ክኸውን ከሎ ኸዓ ኢኻ ትተኣማመን፣ ወይ ድማ ናይ ገዛ ዝሰርሓ ሰባት ትፈልጠን ድሕሪ ኮንካ፣ እንሻኣላህ። ኪሎ ሽጉርቲ ስንት፣ ክንደይ እዩ ኪሎ ሽጉርቲ? ክንደይ እዩ ዘሎ ሕጂ? ሙና፣ ኪሎ ሽንኩርት ስንት ነው አሁን? ስንት ነው ሽንኩርት ኪሎ ዋጋው? 28፣ ኦኬ፣ 28 ቅርሺ። ከቢሩ ኣሎ። ቀደም ብጣዕሚ ሕሳር እዩ ነይሩ። ድሓር ኣነ ሓደ ካብቲ ዝገረመኒ ተቐየረ ከ ኣብዚ ዓዲ እንታይ እዩ? እዚ ኣትክልቲ ገዚእኻ ቅድሚ ሕጂ ኣይበላሾን ነይሩ፣ ነዊሕ ይጸንሕ። ሎሚን፣ ዝኾነ ነገር ማለት እዩ። ሕጂ ግን ኣብ ደገ ጸኒሑ ወላ ፍሩታ ወላ ገለስ ቀልጢፉ ይበላሾ። ንምንታይ እዩ ተበልክዎም፣ እዚ እንታይ ሽሙ ስለ ዝጥቀሙ። መዳበርያ ድዮም ዝበሃል? እዚ እንድዒ እዚ ናይ ሆርሞናት ናይ መሬት ክዘርኡ ከለዉ ቀደም ኦርጋኒክ እዩ ነይሩ፣ ኦሪጂናል እዩ፣ በቃ ኣብ መሬት ብኖርማል እዩ ዝበቁል ነይሩ። ሕጂ ግን እቲ ናይ ዘመናዊ ዝሕወሶ ስለ ዝሓውስሉ ኣይጸንሕን እዩ። ስብሓንላህ፣ ተላጃ እንድሕር ደእቲኻዮ ቀልጢፍካ ይበላሾ። ከቢሩ፣ እወ፣ ብጣዕሚ ኩሉ ከቢሩ፣ ብጣዕሚ እዩ ኩሉ ክባር። ኣብዚ ዓዲ ሕጂ ሲ፣ ልክዕ ንዓና ምናልባት 1000 ኮሮና ኣብዚ ዓዲ ሕጂ 5000 ትሽረፍ ኣላ፣ ግን እቲ ትገዝአሉ ዋጋ ኣብዚ ዓዲ ሕጂ ከም ቀደም ኣይኮነን። 1000፣ 2000 እዚ ዋጋ የብሉን። ያኒ ከይኑ 200 ኢኻ፣ 300 ኢኻ ትብል ዘለኻ እዩ። ቀደም 1000 ክበሃል ከሎ ብጣዕሚ ብዙሕ እዩ ነይሩ። ሕጂ ሰብ ብመላይን ይዛረብ። እቲ መላይን ሚልዮን ኢልካ ከማን ወላ ሓንቲ ዋጋ ዝገዝአሉ ነገር ኣይኮነን። ሚልዮን፣ 2 ሚልዮን፣ 3 ሚልዮን ይበሃል፣ ግን እቲ ናይቲ ገንዘብ ቫልዩ ግን ብዙሕ ዘምጽእ ኣይኮነን። ቁጽሩ ዳ እዩ ዝበዝሕ እምበረይ፣ ግን ንዓና ንወጻኢ ዘለና፣ ኣሽሪፍና ክንመጽእ እንከለና ወይ ድማ በቲ ናይቲ ዓዲ ገንዘብ ቁሩብ ይጠቕመና ማለት እዩ። ኣላህ ይጠብቅሽ። ባረከላ ፊክ ዓብዱ፣ ማሻኣላህ። ጀዛከላ ኸይር። አዎ። እና አገሩ ውድ እንደሆነ፣ እቃ ሁሉ ውድ እንደሆነ ተቀይረዋል። እንደ ድሮ አይደለም፣ በእርግጥ ማለት ነው። ግን ሰው ይኖራል። ሱብሓነላህ፣ ሰው ሁሉ እኛ እንደምንጨነቀው ወይ ሰው እንደምንሰማው አይደለም። ብዙ ነገር ስታይ፣ ሱብሓነላህ፣ ግዴታ ነው እኮ ላይፍ። እዚህ ሀገር ብቻ አይደለም፣ ሀገራችን ብቻ አይደለም ውድ የሆነ፣ እኛ ራሱ በጣም ውድ ነው። ዕድል ዘለኪ፣ ኣነ ቦታ ኣለኪ። እንታይ ኣብቲ እስኪ ዕድል ዘለኺ፣ ናይ ቦታ ኣለኺ። ኣልሓምዱሊላህ። ባረከላ ፊክ። እወ። ዕድል እወ፣ ወላሂ ደስ እዩ ዝብለካ። ከምዚ ኣነ ንመጻኢ ከምኡ እያ ሓሳበይ፣ ኣብዚ ክቕመጥ ኣብ ዓዲ። ጥሮታ ምስ ወጻኹ ወይ ቅድሚ ጥሮታ ፕላን ናተይ ከምኡ እዩ። ኣብዚ ምኽንያት ናይዚ ዓዲ ወይዘር ስለ ዝፈትዎ፣ ናይ ዓድና ወይዘር ጽቡቕ እዩ፣ ኣየር ጽቡቕ እዩ። ወይ ከኣ ቁሪ ግዜ ክኸውን ከሎ ናይ ስዊድን ኣብዚ ጸሓይ ከሕልፎ፣ ኣብዚ ቁሪ ክኸውን ከሎ ከኣ ኣብ ስዊድን ከይደ ከኣ ጸሓይ ኣብኡ የሕልፍ። ከምኡ ይሓስብ። እስኪ ዱዓ ግበሩለይ፣ ከምኡ እንተተመሲሉለይ ጽቡቕ ነይሩ። ግን ኢንተርኔት ከኣ ክሰርሕ ኣለዎ ኣብዚ። ኢንተርኔት ቁሩብ የሸግረካ እዩ፣ ናይ ሞባይል ኢንተርኔት። ግን ናይ ገዛ እንሻኣላህ ንመጻኢ ክእቱ ሓሳብ ኣለኒ። ስለዚ እንድሕር ንሱ ጽቡቕ ሰሪሑ፣ ኣብ ዝኾንካ ኩሉ ነገር ክትገብር ትኽእል ኢኻ። ምኽንያቱ ስደት ይኣኽለና። ኣነ ስደት ዕድመይ ምሉእ ስደት እዩ። ስለዚ ከምኡ ይብል ኣነ መቸም ይሓስብ፣ ዕድመን ጥዕናን ረቢ ይሃበና። እንድሕር ተመሲሉልካ፣ ኣብዚ ዓዲ ኣነ ዝፈትዎ ከዓ፣ ምግቢ ዝፈትዎ ከዓ ሽሮ እዩ። ሽሮ ኣይፈቱን እዮም ኣብዚ ዓዲ ዘለዉ። ኣነ ከዓ ብጣዕሚ እየ ሽሮ ዝፈቱ። ካብ ኩሉ ሽሮ ዝፈቱ። ኣብ ዝኾነ መጥዓም ከይደ ከማን ካልእ ካብ ዝበልዕ ሽሮ ክበልዕ ደስ ይብለኒ። ካልእ ኣሎ እንዲ ኩሉ ነገር፣ እዚ በያይነቱ ዝበሃል። እወ፣ እወ፣ ናይ ገዛ ክንእቱ ኢና ኔት። እወ፣ ሓቅኺ። ወዓለይኩም ሰላም ሓናን። الله يسعدك، بارك الله فيكي። እወ፣ ሚቱ፣ እወ፣ ኤደንከ ከምኡ ትፈትዊ? ሽሮ ትፈትዊ ምሽ? ሕጂ እዚ ሽሮ ተይለዮም ክላእ ሽሮ ትፈትዊ ይብሉኒ። እዋ፣ ንሕናስ እንድዒ እቲ ወጻኢ ዘሎ ብጣዕሚ ኢና ሽሮ ኢና ንፈቱ። ኣነ ሽሮ ደስ ይብለኒ ካብ ኩሉ። ካልእ ቆሎ ይፈቱ እየ። ቡና ጠብዓን ኣሳስ ማለት እዩ። ካልእ ደሓን እየ። ኣነ ኣብ ዝኸድኩ ቦታ ኖርማል ከምቲ ዓዲ ኮይነ ክነብር ይኽእል እየ። ብዙሕ ሰብ ኣሎ መጺኡ፣ ካብ ወጻኢ መጺኡ ማለት እዩ። ብዙሕ ስለ ዝረኣየ ጠብዓን እንታይ ይኸውን፣ ከምዚ ናሃቱ ክላስ ፍልይ ዝበለ፣ ኣብቲ ዓዲ ዘቕመጥዎ ከዓ ክላስ ፍልይ ዝበለ ገለ ገይሩ የርኢ ማለት እዩ። ኩሉ ሰብ ኣይኮነን፣ ግን ኣሎ ከምኡ። ተጋቢኖ፣ እወ፣ ሓቅኺ፣ ሓቅኺ ተጋቢኖ፣ ኣንዋር፣ ሓቅኻ ተጋቢኖ ክንደይ በጺሓ ኣላ? እንድዒ ክሓተልካ እየ፣ ክጥየቐልካ እየ። ተጋቢኖ ሽሮ፣ ኣነ ካብ ተጋቢኖ ከማን ቀጢን ሽሮ እየ ዝፈቱ ሰራሓተን፣ ግን ተጋቢኖ ከማን ጥዑም እዩ፣ ሕፍስ ኢሉ ማለት እዩ። ፈሕጂ እቶም ወጻኢ ዝመጹ ናብዚ ክመጹ እንከለዉ ከምቲ፣ እንታይ እዩ፣ ተስፋ ይገብር ጽቡቅ ግዜ ተሕልፊ ትህልው። እወ፣ ኣልሓምዱሊላህ፣ ወላሂ ብጣዕሚ ጽቡቅ። ወይዘር ሎማዓንቲ ይሓይሽ፣ ያዕኒ ጸሓይ ቁሩብ ዋዒ ነይሩ እምበረይ ማይ ቁሪ ይቀንዩ። ስለዚ ደሓን እዩ። ሓቢብቲ ኤደን፣ ብጣዕሚ እየ ዝፈትወኪ፣ ኩሉ ነገርኪ፣ ዕድመን ጥዕናን ይሃብኪ ሓቢብቲ። ኣና ኤደን፣ ሽክረን፣ ጀዛኪላ ኸይር። ብጣዕሚ እየ ዘመስግነኪ። ኣለዉ ብዚ እቲኦም፣ እቲ ወጻኢ ዘሎ ማለት እዩ፣ ከም ወዲ ወጻኢ ክኸውን ኣክት የርኢ። ምሻሎ እቲ ወዲ ዓዲ ካልእ ክላስ ምዃኑ ገለ፣ ኣነ ከምኡ ኣይፈቱን እየ ስራሓት። ናይ ብሓቂ ኣይፈቱን እየ ከምኡ። ካላስ ልክዕ ከም ሰብካ ክትመጽእ ከለኻ በቲ ናይቲ ወዲ ዓዲ ዓይኒ ወይ በቲ ናይቲ ወዲ ዓዲ ኦክያለ ክትርኢ ኣለካ። ምኽንያቱ ከምኡ እንድሕር ዘይኮይኑ እቲ ናይዛ ዓዲ ዘሎ ጸጋታት እንጆይ ኣይትገብሮን ኢኻ። ኣብ ዝኾነ ዓዲ ኸድካ፣ ቆልዑ ክርኢ ከለኹ ብጣዕሚ ደስ ዝብለኒ። ሰላም ዓለይኩም። ገሪምዎ። ቆልዑት ክርኢ ከለኹ ደስ እዩ ዝብለኒ፣ በቃ ብጣዕሚ ደስ ይብለኒ። ሕጂ ኸዓ ከም ቀደም ቆልዑት ኣብ ደገ ትሪኦምን ኢኻ፣ ኣብ ገዛ እዮም ጠብዓን ተዓጽዮም ኩሎም። ሕጂ እንታይ ክብለኩም ደልየ፣ ሰብ ከምቲ ወዲ ዓዲ ኾንካ ነቲ ወዲ ዓዲ መሲልካ ክትነብር ኣለካ እምበር፣ እንድሕር ከምቲ መጺኻ ከም ኣብነት ካብ ዝኾነ ዓዲ መጺኻ ኣብዚ ካብ፣ በቲ ናይቲ ወዲ ዓዲ ኣረኣእያ እንድሕር ዘይብልካ ኮይኑ፣ ምውድዳር እንድሕር ክመጽእ ኮይኑ ኣይወዳደርን እዩ። ምኽንያቱ ኩሉ ነናይ ባዕሉ ኩነታት ኣለዎ። ተወዳድሮ ሓደ ሓደ ነገራት ዝመሳሰል ኣሎ። ጠብዓን እንዳማዕበለ ዝኸደ፣ እንዳተቐየረ ዝኸደ ብዙሕ ነገር ኣሎ። ብዙሕ ነገር ከኣ ኣነ ኣብ ዓድና ክጠፍእ ዘይትደልዮ፣ ኣብ ኤሮጳ ዘሎ ማለት እዩ፣ ዝቕየር ዘሎ፣ ሕራይ፣ እሺ፣ መጻኹ። ዝቕየር ዘሎ ንኣብነት ከምቲ ቀደም ዝነበረ ሰብ ብዘይ ጸገም ይቀራረብ ነይሩ። ቴሌፎን ደዋዊልካ ቆጸራ ምግባር ኣየድልን ነይሩ። ሰብ ከይዱ ኳሕኩሕ ይኣቱ ነይሩ። ሕጂ ከምኡ ኣይኮነን። ልክዕ ከምቲ ናህና ሲስተም፣ ከም ናይ በዓል ኤሮጳ ሲስተም ከምኡ ኮይኑ ማለት እዩ። ቆጸራ ጌርካ፣ ቴሌፎን ተደዋዊልካ፣ ምናልባት ሰብ ኳሕኩሕካያ ከማን ኣይከፍተልካን። ሓደ ሓደ ነገራት ኣሎ። ጠብዓን ምስቲ ምዕባለ ዝመጽእ ኩሉ ግዜ ምዕባለ ክመጽእ እንከሎ ወይ ኣብ ሓደ ሃገር ለውጢ ክመጽእ እንከሎ፣ ብሕልፊ ካብ ናይ ካልእ ዓዲ ዘምጽኦ ለውጥታት እንድሕር ኮይኑ ሒዝዎ ዝመጽእ ጠቕሚ ኣለዎ፣ ጉድኣት ኣለዎ። ፈሕጂ እቲ ኩሉ ነገር እንዳበለጸ ምኻዱ ደስ ይብለካ፣ ግን እቲ ናይ ባህሊ ናይ ዓድኻ ዘሎ ልምዲ፣ ባህሊ ናይቲ ህዝቢ ዝነበረ ሰብ ምፍታዉ፣ ምክብባሩ፣ እዚታት ክጠፍእ ከሎ ግን የሕዝነካ እዩ። ምኽንያቱ እዚ ናይ እቲ ምዕቡል ዓለማት ናይ ካልእ ዓድታት ጠባያት ማለት እዩ። ናይ ኤሮጳ ወይ ናይ ካልእ ዝነበረ ከምኡታት ይመጽእ። ኣብ ኩሉ ዓዲ እዩ ከዓ፣ ኣብ ዓድና ጥራይ ዘይኮነስ ኣብ ዝኾነ ዓዲ ክንከይድ ከለና፣ ሕጂ ንኣብነት ከም በዓል ኡርዱን ካልእ ዓድታት ኣብቲ ከተማታት ክትሪኦ ከለኻ ልክዕ እቲ ሓድሽ ጠባያት ምስቲ ምዕባለ ዝመጽእ ናሃቶም ዘይኮነ ኣሎ ማለት እዩ። ግዴታ ትግደድ ኢኻ፣ ምስኡሲ ዝኣቱ ነገራት ኣሎ ማለት እዩ። ዓድና ዘፍትዎ ግን እዚታት እዩ። ንሕና ከዓ እሱ ክቕየር ኣይንደልን ኢና፣ ከም ቀደሙ ክኸውን ንደሊ። ግን እቲ ህዝቢ ከዓኒ እቲ ሓድሽ ጠባያት ክቕየር እውን ይደሊ እዩ። እሱ ከዓ ከም ቀደሙ ኣይከውንን። እቲ ሓድሽ ጀነሬሽን እዩ። ጽልዋ ናይ ኢንተርኔት ኣሎ፣ ጽልዋ ናይ ዝተፈላለዩ ጽልዋታት ስለ ዘሎ ብዙሕ ነገር ይቕየር ማለት እዩ። ግን በቲ ኾነ በቲ ኾነ ግን ኣሎ ሓደ ሓደ ነገራት ዘይቅየር ነገራት ኣሎ፣ ዓድኻ ደስ ዝብለካ ማለት እዩ። ስለዚህ በአረብኛ የጻፍሽልኝ ምንድን ነው? ምንድን ነው ልላቸው የፈለግኩት? عليكم السلام، بارك الله فيك. أرض الحبشة، بارك الله فيك. من آخر الدنيا أستراليا، أوكي. ابتسم ولا تبالي، بارك الله فيك. أي نعم والله، ما في أحسن من هيك ابتسامة، الابتسامة أحلى شيء. እስከ ከይፈለጥክዎ ሓደ እንታይ፣ ሓደ መዓል ተጋቢኖ ኢለ ኣዚዘ። ድሕሪኡ ጥቕልል ሽሮ ዱባ ኣቕሪቦምልካ ኣቢሎምለይ ሰቢደ። ጣዕሙ ግን ኣይከም ቆንጆ እያ። ኦኬ። ኖ፣ ኖ፣ ሓደ ግዜ ከዓ እምበረ ሽሮ ብስጋ ኣምፂኦምለይ ዝገርመካ። ኣነ ድማ ኣብ ሶደሬ ድዩ ዋላ ምንታይ ዓዲ፣ ኣብ ምንታይ ኢና ከይድና ነርና ሲ፣ ስጋ ሽሮ ኣዚዝናስ ብስጋ ኣምፂኦም። ኣነ ከዓ ብስጋ ኣይፈተኽዎን፣ ደስ ኣይበለንን። ሽሮ ብስጋ ኢለዮም ኣይደልን እየ። ሽሮ ስጋ ጸሊኤ ዘይኮነስ ስጋ ብዙሕ ስለ ንበልዕ ሽሮ ደልየ እምበር ስጋ እንድሕር ኮይኑ ደኣ ስጋ ዘይእዝዝ ኢለዮም፣ ቀይሩለይ ኢለዮም፣ ቀይሮምለይ። እዚኣ ናትካ ትብላ ዘለኻ ሽሮ ግን ኣይፈልጣን። ስለዚ እንታይ ክብለኩም ደልየ መስለኩም? ኩሉ ከከም ኩነታቱ እዩ። እና በአማርኛ ልድገምላችሁ ያልኩት ምንድን ነው? በአገራችን ብዙ ነገር የሚያስደስት ነገሮች አሉ። እነሱ ቢቀርሉን።